መደብና ንምጅማር ንዝኽሪ ሰማእታት ሓፍ ንበል። ኣብ ርእስና ዘሎ ጉልባብ ቆቢዕ ዝኽሪ ሰማእታት። ንበሩ። ሎሚ ካልኣይ ቅጺ ናይ ሕብረተሰብ ካበይ ናበይ ብኸመይ ዝብል መጽሓፍ ቀዳማይ ኣብ ጋዜጣ ኣንቢብናዮ፣ ከይድና ረኺብና እውን እቲ መጽሓፍ ገዚእና ተለቂሕና፣ ረኺብናዮ ኣንቢብናዮ ንኸውን ኢና። ሕጂ ኸዓ እቲ ካልኣይ ቅጺ መጺእና ኣሎ። ሳልሳይ ቅጺ ከየርከበና ከሎ ኸዓ ቀልጢፍና ነዚ ኣንቢብና ክንውድኦ ኣለና ማለት እዩ። ምክንያቱ እዚ ናህሪ ናይ ሲራክ ክፍለ ዝዝሕል ኣይመስልኒ ዘሎ። 10 ቅጺ ገለ ከብጽሖ እዩ ነዚ ሕብረተሰብ እዚ፣ ኣነ ከም ዝርድኣኒ ማለት እዩ። እንቋዕ ከኣ ንኸምዚ ኣብቅዓና። ሎሚ እምበኣር ንደራሲ ሲራክ ክፍለ ኣብዚ ኣኻኺቡና ዘሎ ብልቢ እንዳመስገና፣ ኣብ ዘለና መደባት ብቐጥታ ክንኣቱ። ሎሚ ከም ልሙድ ንገብሮ ናይ መጽሓፍ መመረቕታ ጠብላሕትኦም ኣብቲ መጽሓፍ ዘቕርቡ ዝተፈላለዩ ሰባት ኣለውና፣ ሞያውያን ኣለውና፣ ከምኡ እውን ደራሲ ቃሉ መወዳእታ ክበና እዩ። ብመን ትጅምር? ብዕድመ እንዲ ክጅምር ሓሲበ ነይረ፣ ሕጂ ኣግዲዓትኒ እቲኣ፣ መፅእ ኣለኹ ኢላ። በቃ እንኳዕ መፀት። ቀዳመይቲ ኣቕራቢት ጠብላሕታ ንባብ ናይ መጽሓፍ ሕብረተሰብ እተቕርበልና ወይዘሪት ኣሚራ ሰናይ እያ። ኣሚራ ሰናይ ፍጡር ኣብ 2020 ካብ ኢንስቲትዩት ቴክኖሎጂ ኤሪትራ ማይ ነፍሒ ብዓውዲ ስነ ልቦና ተመሪቓ። ብድሕሪኡ ን3 ዓመት ከም ኣማኻሪት ስነ ኣእምሮ፣ 2 ዓመት ኣብ ሳዋ፣ 1 ዓመት ድማ ኣብ ዞባ ሰሜናዊ ቀይሕ ባሕሪ ኣገልጊላ። ካብ ዓሚ ጀሚራ ኣብ ኣስመራ ኣላ። ኣብ ዝተፈላለየ ትካላት ትምህርቲ ድማ በዚ ሞያ ናይ ምምኽኻር ትሰርሕ ኣላ። ኣብዚ ሕጂ እዋን ኣብ ካልኣይ ደረጃ ቤት ትምህርቲ ኢሳቕ ተወልደመድህን ንተማህሮ፣ መማህራን፣ ወለዲ ምኽሪ ንዝደልዩ፣ ተደሊኹም ክትከድዋ ትኽእሉ ኢኹም፣ ናይ ምኽሪ ኣገልግሎት ኣብ ምሃብ ትርከብ ኣላ ማለት እዩ። ኣሚራ ኣባል ጉጅለ ሞያውያን ደቂ ኣንስትዮ ብምዃን ምስ ብጾታ ኣብ ምውዳብ ሰሚናራት፣ ኣስተምህሮታት፣ ምድላው መጽናዕቲ ጽሑፋት ዝኣመሰለ ዝተፈላለየ ንጥፈታት ኣካይዳ ነይራ። ሎሚ ኣማኻሪት ኣሚራ ሰናይ ብዛዕባ ሕብረተሰብ ካበይ ናበይ ክትመኽረና ናብዚ መድረኽ ዕድማ። ኣሚራ። ደሓን ዶ ኣምሲና? እዚ ሎሚ ተኣኪብናሉ ዘለና ኣጋጣሚ ብሲራክ ክፍለ ዝተጻሕፈት ሕብረተሰብ ካበይ ናበይን ብኸመይን እትብል መጽሓፍ ንምጽንባል እዩ። እዛ መጽሓፍ ካልኣይቲ ቅጺ ኮይና ብጠቕላላ ሓሙሽተ ዓበይቲ ምዕራፋት ኣብ 526 ገጻታ ኣስፊራ ኣላ። እዛ መጽሓፍ ኣልዒላቶም ዘላ ኣርእስታት ምስ ብዝሖምን ዕምቆቶምን ኣገዳስነቶምን ብልጫታቶምን ንኹሎም እኳ ክትንክፎም እንተደለኹ፣ ምስ ዘለና ምቓን ግዜ ግን ኣብ ውሑዳት ነጥብታት ጥራይ ከተኩር እየ። ቀዳማይ፣ እዛ መጽሓፍ እተልዕሎ ኣርእስቲ ሕብረተሰብ ዝብል ኮይኑ፣ ኣብ ትሕቲኡ ድማ ሰብኣዊ መሰል ዝብል ኣምር ተኣንጊዱ ይርከብ። ኣብዚ ኣርእስቲ እዚ፣ ሃገራት ምዕራብ ንዘመናት ህዝብታትን ሃገራትን ኣፍሪቃ ከም ዘይጨፍጨፋ፣ ስለምንታይ ኣብ ሕጂ በጺሐን ተሓለቕቲ ሰብኣዊ መሰላት ይኾና? ስለምንታይ ከ ሃገራት ናይ ባዕለን ኣካይዳን ህዝብን መንግስትን ዝተሰማማዓሉ ቅዋምን እንከለወን፣ ስለምንታይ ብንዐአን ዘይውክሉ፣ ህዝበን ዘይፈልጥዎም፣ ባዕሎም ዘይመረጽዎም ኣካላት ዝተሓንገገ ዓንቀጻት ክምርሓ ይስግደዳ ኣለዋ ዝብሉን ካልኦትን ሕቶታት ተጠቓልል። ተመክሮ ሃገርና ብፍላይ ኣብዚ ጉዳይ እዚ ድማ ኣጉሊሓ ተርኢ። እዛ መጽሓፍ ሕብረተሰብና ብፍላይ ድማ መንእሰያት ነዚ ሕጂ ከም መወከስን መኽሰስን ሰብኣዊ መሰል ኮይኑ ዘገልግል ዘሎ ብ1948 ዝተነድፈ ሰነድ ሰብኣዊ መሰል ንኽርድኡን ንኽመራመረሉን ዓቢ ኣስተዋጽኦ ከም ዝህልዋ ኣይሰሓትን። ግደ ሓቂ ብዛዕባ ሰብኣዊ መሰል ምዝራብ ኣዝዩ ቀሊል እዩ ዝመስል፣ ግን ከኣ ክብድ ዝበለ እዩ። መሰል ኢልካ ምዝራብ ጥዑም እዩ። ኣብ ገለ እዋናት እውን ደስ ይብለካ እዩ። መሰል ግን እንታይ እዩ ብልክዕ ክንገልጾ ንኽእል ዶ? መሰል ፍቓድ ድዩ? መሰል ድሌት ድዩ? መሰል ናጽነት ድዩ ዘውሕስ? ነጻ ድዩ መሰል? ክምቀል ከ ይኽእል ዶ? ማዕረ መሰል ከ ክህሉ ይኽእል ድዩ? ዘየለ እንተኾይኑ ኸ ኣየናይ መሰል እዩ ካብቲ ካልእ መሰል ዝዓቢ? እዚ ኸ ብኸመይ እዩ ዝውሰን? ኣብ መሰል ውልቀ ሰብ ዲኻ ከተቐድም ዘለካ ወይስ ሕብረተሰብ? ነዚ ኣመልኪቱ ጸሓፊ ኣብ ኣከባብራ መሰል ድርብ ዕያር ከም ዘሎ ብውሕሉል ኣገባብ ገሊጽዎ ይርከብ። እንተ ነቲ ብማዕከናት ዜና ምዕራብ ዝበሃል ናይ ናጽነት መሰል፣ ናይ ምዝራብ መሰል፣ ናይ ምስባኽ መሰል፣ ናይ ምውዳብን ድላይካ ናይ ምዃንን መሰልን ናጽነትን ካልእን እናበልካ ዝስበኽን ዝዝመርን ዘሎ ግን እንታይ ዓይነት ሕብረተሰብ ክህነጽ ስለ ዝተደልየ ኢልካ ንኽትሓስብን ንኽትፈላሰፍን ስለ እትድረኽ ኣገዳስነታ ኣብዚ እውን ዓሚቑ ይረኣየካ። መጽሓፍ ሕብረተሰብ ካበይ ናበይን ብኸመይን ቅጺ 2 ልክዕ ከምቲ ናይ ሰብኣዊ መሰል ንዴሞክራሲ ዝብል ቃል እውን ኣይተሰከፈቶን። ዴሞክራሲ ዝብል ቃል ብዓቢኡ ኣብ ትርጉማን መግለጺታታን ዓለምለኻውነታን ኣካታዕን ኣሻማውን ክነሱ ናይ ምዕራብ ሃገራት ባጀላ ዴሞክራሲ ከም ዝዕድላ እተርኢ መጽሓፍ እያ። ባጀላ ዴሞክራሲ ድማ ምስተን ባጀላ ዴሞክራሲ ዝዕድላ ትካላት ጽቡቕ ርክብ እንተለካ ጥራይ ጽቡቕ ነጥብን ሽምን ዝወሃበካ ነገር ምዃኑን ሃገራት ድማ ኣብ በበይኑ መድረኻትን ኩነታትን ከም ዘለዋ በበይኑ ታሪኽን ኣመጻጽኣን ከም ዘለወን እውን ኣብ ግምት ዘይኣቱ ብምዃኑ ኣብ ብዙሓት ሃገራት ከም ዝፈሸለ ብኣብነት ኣሰንያ እተቕርብ መጽሓፍ እያ። ኣብዛ መጽሓፍ ዴሞክራሲ መስርሕ ከም ዝኾነ፣ ግዜ ከም ዝጠልብ፣ ኣብ ምህናጽ ዴሞክራሲ ድማ ንቕሓት ህዝቢ ወሳኒ ግደ ከም ዘለዎ፣ ልዕሊ ኣገባባትን ትካላትን ድማ ክብርታትን መትከላትን ዝያዳ ኣገደስቲ ምዃኖም፣ ንባዕለን እተን ኣብ ባጀላ ዴሞክራሲ ኣብ ቅድሚት ተሰሪዐን ዝጸንሓና ተሓለቕቲ ሰብኣዊ መሰላትን ዴሞክራስን ኮይነን ዝስምዓና ሃገራት እውን ከይተረፋ ዝእመናሉ ምዃነን፣ ብዓንደ ርእሱ ድማ ዴሞክራሲ ፖለቲካዊ ባህሊ ከየዕዘዝካን ንቕሓት ህዝቢ ከየበረኽካን ቃል ጥራይ ኮይኑ ከም ዝተርፍ ኣብዛ መጽሓፍ ብመሳጢ ኣገባብ ተገሊጹ ኣሎ። ሳልሳይ ኣገዳሲ ነጥቢ ኣብዛ መጽሓፍ ተገሊጹ ዝርከብ ምስ ምሕደራ ዝተኣሳሰር እዩ። መጽሓፍ ሕብረተሰብ ካበይን ናበይን ብኸመይን ቅጺ 2 ንስርዓትን ምሕደራን ፖሊሲታትን እውን ብዝግባእ እትትንትን ብሓሳባት ጀሚራ ንትካላት ኣሰንያ ናብ ተግባር ቀስ እናበለት እተሰጋግር ድልድል እያ። ብሓፈሽኡ ድማ እዛ መጽሓፍ ዘይከምቲ ብሃገራት ምዕራብ ዝስበኸልና ማሕበራዊ ፍትሒ፣ ንኣብነት ቅዋም ስለ ዘሎ እዩ ዝረጋገጽ ወይ ቅዋም ምስ ዘይህሉ ማሕበራዊ ፍትሒ የለን ኢልካ ንዝዝረብ ሓሳባት ከም ዘለዎ ክድምደም ከም ዘይከኣልን ጭቡጣት ኣብነታት ኣሰንያ ኣቕሪባ ኣላ። እዚኦም እቶም ጽቡቕ ሸነኻት ኣብዛ መጽሓፍ ዘለዉ እዮም። ገለ ገለ ዝረኸብክዎም ኣብዛ መጽሓፍ ዘለዉ ጉድለታት ከኣ ክጠቅስ እየ። መጽሓፍ ሕብረተሰብ ካበይ ናበይን ብኸመይን ኣቑጽልታ ቅድሚ ምግንጻልካ ብዛዕባ ኣየናይ ሕብረተሰብ ክትዛረብ ከም ዝደለየት ንጹር ኣይኮነን። ብዘይካዚ ምስ ትሕዝቶታታን ዓቕምታታን ኣነጻጺርካ ስማዊ ክበሃል ዝከኣል ናይ ቃላት ጌጋታት ኣይተሳእናን። ብዓቢኡ ግን ኣብዛ መጽሓፍ ዘለዉ ናይ ሓሳባት ክፍተታት ንኸተተኣሳስሮም ኣዝዮም ኣሸገርቲ ዝኾኑ ሓሳባት ዘካተተት ከም ምዃና መጠን ነቲ ዝኽሰት ዘይንጹርነት ንምጉዳል ደጋጊምካ ምንባብ እትጠልብ መጽሓፍ እያ። ካልኣይ ኣቕራቢ ክጽውዕ እየ። ካልኣይ ንባቡ ገምጋሙ ብዛዕባ መጽሓፍ ሕብረተሰብ ካበይ ናበይ ዘቕርበልና ኣቶ ሳምሶም ብርሃነ እዩ። ሳምሶም ብርሃነ ኣብ 2003 ብዓውዲ ፖለቲካዊ ስነ ፍልጠትን ኣህጉራዊ ዝምድናታትን ካብ ዩኒቨርሲቲ ኣስመራ ብቐዳማይ ዲግሪ ተመሪቑ። ካብ 2012 ክሳብ 2013 ድማ ኣብ ዓውዲ ዲቨሎፕመንታል ስታዲስ ኣብ ሃገረ ሆላንድ ናይ ማስተርስ መዓርግ ኣምጺኡ። ካብ 2003 ጀሚሩ ኣብ ሚኒስትሪ ጉዳያት ወጻኢ ንሓጺር ግዜ ኣብ ቤት ጽሕፈት ፕሬዚደንት፣ ሕጂ ድማ ንነዊሕ እዋን ዝሰርሓሉ ኣብ ሚኒስትሪ ሃገራዊ ልምዓትን ፋይናንስን እዩ። ሳምሶም ብርሃነ ዋላ እኳ ብኸምዚ ሞያዊ ስራሕ ተሰርሐ፣ ኣብ ንኡስ ዕድሚኡ ጀሚሩ ኣብ ስነ ጽሑፍ ብሓፈሻ፣ ኣብ ጽሕፈትን ድርሰት ዜማን ግጥምን ደርፍታት ድማ ብፍላይ ነዊሕ ተመክሮ ኣለዎ። ንሎሚ ኣብ መጽሓፍ ሕብረተሰብ ካበይ ናበይ ዘለዎ ንባብ ትዕዝብቲ ከቕርበልና እዩ። ሳምሶም ናብ መድረኽ። ሓደ ካብ ቀንዲ ዕላማታት እዛ መጽሓፍ፣ ኣንበብቲ ቋንቋ ትግርኛ ምስ መሰረታውያን ክልሰ ሓሳባትን ኣምራትን ታሪኽ፣ ባህሊ፣ ሕጊ፣ ፖለቲካን ቁጠባን ምልላይ ይመስል። ኣብዚ መዳይ እዚ ኣቶ ሲራክ ንኣመለኻኽታ ምዕራባውያን ኣብ ኣፍሪቃ፣ ብፍላይ ከኣ ኣብ ሃገሩ ኤርትራ ብዕቱብ እምርምር፣ ብድፍረትን መርትዖታትን ድማ ንድርብ ዕያር ሃገራት ምዕራብ እነቅፍ። ኣቶ ሲራክ ኣብ ቀዳማይ ምዕራፍ ንማሕበረሰብ ማእከል ገይሩ፣ ንማሕበራዊ ኣምራትን ሓሳባትን ከምኡውን ፍልቀት ምዕባለ ማሕበረሰብ የብርህ። ኣብ ካልኣይ ምዕራፍ ኣብ ምሕደራ ውዳበ ህዝቢ ኣትዩ፣ እንታይነት መንግስታውያንን ብሕታውያንን ትካላት፣ ስነ ፍልጠታዊ መዐቀኒታተንን የብርህ። ኣብ ሳልሳይ ምዕራፍ ብሰፊሑ ኣብ እንታይነት ዲሞክራሲ፣ ኣብኡ ዘለዉ ኣምራት፣ ክትዓትን መዐቀኒታትን የጉልሕ። ኣብ ራብዓይ ምዕራፍ እንታይነት ህዝባዊ ምሕደራ፣ ፓብሊክ ኣድሚኒስትሬሽን፣ ነባራትን ሓደስትን ኣምራት ህዝባዊ ምሕደራ፣ ኣብቲ ዓውዲ ዝተፈተኑ መዐቀኒታት ከም ናይ OECD፣ ብኡ መሰረት ድማ ውፅኢት ገምጋም ሃገራት፣ ብፍላይ ከዓ ንሃገራት ምዕራብ ይምልከት። ኣብ ሓምሻይን ናይ መወዳእታን ምዕራፍ ብዛዕባ መትከል፣ ቅዋም፣ ምርጫ፣ ዲሞክራሲ ዓይነታቶምን የቕርብን ይፈትልን። ሃብቲ ሓበሬታ፣ ብዝሒ ዝተተንተኑ ኣምራት፣ ብመዐቀኒታት ዝቐረቡ ገምጋማት፣ ዝተተርጎሙ ጥቕስታትን ሕጥቦ ጽሑፋትን፣ ኣብ ጥቕሚ ዝወዓሉ መወከሲታት፣ ካርታታት፣ ግራፋት፣ ሰንጠረጃትን ምርኣይ ኣብዚ መጽሓፍ ማዕረ ክንደይ ዓቕልን ዕቱብነትን ከም ዝፈሰሰ የረድእ። ኣቶ ሲራክ ምዕራባዊ ዓለም ኣብ ገስጋስ ኩነታት ዓለም ተራ ይሃልዎ እምበር፣ ወትሩ ብድርብ ዕያር፣ ዳብል ስታንዳርድ፣ ከም ዝዓዪ ይምጉት። ከም ኣብነት ድማ፣ እቲ ደንበ ኣብ ሃገራት ኣፍሪቃ ዲሞክራሲ፣ ሰናይ ምሕደራ፣ ጉድ ጋቨርናንስ፣ ምግታእ ብልሽውና ብሱር ነቀላዊ ወይ ጎነጻዊ ኣገባብ ጥራይ ንኽረጋገጹ ከም ዝጉስጉስ ምስ ኣብነታቱ የረድእ። እንተኾነ፣ እቲ ደንበ ኣብ ሃገራት ምዕራብ ንዝረኣዩ ተመሳሰልቲ ጉዳያት፣ ድኻማትን ብደፋእታዊ ኣገባብ ጥራይ ክልወጡ ከም ዝምክር ይሕብር። ሃገራት ምዕራብ ብዝተፈላለያ ትካላተን ገይረን ነቶም ንዘመናት ዝነበሩ ጽሑፋትን ዘይጽሑፋትን ሕግታት እንዳባ ዳህሲሱን ከም ውርሻ ክጎልሑ ንዝግብኦም ኣጉሊሑ ንትምህርቲ ቀሪቡ ኣሎ። ብተመሳሳሊ ንዕላማታት፣ ክብርታት፣ ኣገባባት ምሕደራን ውዳበን ብረታዊ ቃልስና ንናጽነት፣ ከምኡ እውን ድሕሪ ናጽነት ንዝተኸተልናዮም መትከላትን ፖሊሲታትን ዝተኸልናዮም ኣካል ማሕበራዊ ስነ ፍልጠት ክሳብ ዝኾነ፣ እዚ መጽሓፍ ከካትዑ ዝኽእሉ ነገራት ከም ዘለውዎ፣ ካብ ሎሚ ጀሚሩ ድማ ንክትዕ ዝተኸፍተ ምዃኑ ጸሓፊ ኣረጋጊጹ ዝፈልጦ ሓቂ እዩ። ኣቶ ሲራክ ብዛዕባ ድርብ ዕያር ሃገራት ምዕራብ ከምኡ እውን ድኽመታት ኣፍሪቃ መራሕታን ምሁራታን እኹል ሓሳብ ክበሃል ዝከኣል ኣቕሪቡ ኣሎ። እንተኾነ ኣብ ጉዳይ ኤርትራ እዛ ሃገር ንዝገጠማን ዝገጥማ ዘሎ ብድሆታትን ብግቡእ እኳ እንተቕረበ፣ ብዛዕባ ካብ ዘሎ ብዝሓሸ ክትግበሩን ብደፋእታ እውን ክዕረዩን ዝግብኦም ነገራት ብዙሕ ኣይበለን። ካብ ሕማቕ ደሓን፣ ካብ ደሓን ጽቡቕ፣ ካብ ጽቡቕ ከኣ ብሉጽ ከም ዘሎ ርዱእ ኮይኑ፣ ኤርትራ ሓይላ ዓቂባ ግን ከኣ ብዝሓሸ ኣገባብ እንተ ኣመዓራርያቶም ዝሓሸ ውጽኢት ከምጽኡ ዝኽእሉ ነገራት ወስ እንተ ዝብል ነይሩ፣ እዚ መጽሓፍ ክንደይ ምጸበቐ። ሕራይ፣ የቐንየልና ሳምሶም ብርሃነ። ብምቕጻል ተመሳሳሊ ንባብ ኣብ መጽሓፍ ሕብረተሰብ ካበይ ናበይ ዘቕርበልና ኣቶ ዮናስ ገብረሂወት እዩ። ምስ ኣቶ ዮናስ ገብረሂወት ከኣ ብሓጺሩ ከላልየኩም። ኣቶ ዮናስ ኣብ 2002 ካብ ዩኒቨርሲቲ ኣስመራ ብዓውዲ ህዝባዊ ምሕደራ ወይ ድማ ፓብሊክ ኣድሚኒስትሬሽን ቀዳማይ ዲግሪ ረኺቡ። ቀጺሉ ብመንግስታዊ ፖሊስን ምሕደራን፣ ፓብሊክ ፖሊሲ ኤንድ ማናጅመንት፣ ማስተርስ ኣምጺኡ። ካብ 2001 ክሳብ 2002 ኣብ ዩኒቨርሲቲ ኣስመራ እቲ ናይ ዩኒቨርሲቲ ኣገልግሎት ኣብቲ ዩኒቨርሲቲ ተሓጋጋዚ መምህር ኮይኑ እዩ ኣሕሊፍዎ። ካብኡ ካብ 2003 ክሳብ 2007 ኣብ ሚኒስትሪ ምክልኻል ስርሒት ክልተ ተመዲቡ ሞያዊ ኣበርክትኡ ገይሩ። ብድሕሪኡ ካብ ሚኒስትሪ ምክልኻል ተሳሒቡ ኣብ ምምሕዳር ሲቪላዊ ኣገልግሎት፣ CPA ንብሎ ዝነበርና ወይ ዘሎ፣ ካብ 2007 ክሳብ 2013 ኣብኡ ሰሪሑ። ኣብ ኮሌጅ ስነ ቁጠባን ንግድን ሓልሓለ ኣብ ትርፊ ግዜኡ ከም መምህር ኮይኑ ዝሰርሐ ዮናስ፣ ካብ 2013 ክሳብ 2024 ኣባል ማእከል ትካላዊ ብቕዓት ኤሪትራ እምባትካላ ብምዃን ኣብ ምስልጣን ኣባላት ዝተፈላለያ ትካላት መንግስቲ ሰሪሑ። ዮናስ ማዕረ ማዕረ እዚ ሞያዊ ስርሑ ኣብ ዝተፈላለየ ባይታ፣ ማለት ጋዜጣ፣ መጽሔት፣ ዝኾነ ኣውትሌትስ ብርክት ዝበለ ጽሑፋት ኣበርኪቱን ኣብ ዝተፈላለየ ሞያዊ ኣርእስቲ ድማ ሰሚናራት ሂቡ። ንሎሚ ኣብ መጽሓፍ ሕብረተሰብ ካበይ ናበይ ብመንጽር እቲ ዝመሃሮን ክውንነት ኣብቲ መጽሓፍ ዝጸንሖን ገለ ክብለና እዩ። መድረኽ ንዕኡ ገድፈሉ። ዮናስ። ደሓን ዶ ኣምሲኹም? የቐንየለይ ወዲ ገደ። ምናልባት ቅድሚ ምጅማረይ ንደራሲ ሲራክ ክፍለ እንቋዕ ሓጎሰካ ብሎ። ምኽንያቱ ክንድዚ ሒዝኩሞ ዘለኹም ዕብየት መጽሓፍ ኣብ መወዳእታ ከተብጽሕ ቀሊል ተበግሶ፣ ቀሊል ዲስፕሊን፣ ቀሊል ተወፋይነት ኣይሓትትን እሞ እንቋዕ ሓጎሰካ፣ እንቋዕ ሓጎሰና ከኣ እቶም ኣስተማቐርታ። ምናልባት ገለ ገለ ኢሎሞ ኾኑ፣ ግን ኣነ ናተይ ተመስጦ በታ ኣርእስቲ ክጅምራ ደሊ፣ ንሳ መሲጣትኒ ልዕሊ ዝኾነ ማለት እዩ። ሓሳባት፣ ተግባራት፣ ትካላት። ንሳ ልዕሊ ዓቐን ኣስተማቒረያ፣ ኣብቲ ውሽጢ ክኣቱ ከለዋ ስለ ዘስተማቐርኩዋ፣ ከምዚ መስፍናዊ ስርዓት ተኾይንካ እንታይ ሓሳባት እዩ ንዕኡ ዝድርኸካ፣ እንታይ ሕግታት ህልወካ፣ ገለስ እንድዩ መሲጥኒ። ሓንቲ ኣብነት ክህብ፣ ኣብ ምሕደራ ዓቕሚ ሰብ እቶም ተመራመርቲ ዝዛረብሉ ተወፋይነትሲ ንውጽኢት ስራሕ የዕቢ። ኣብ ቻይና ሃሉ፣ ኣብ ኤርትራ ዋላ ኣብ ኣሜሪካ። እሞ ተወፋይነት እንታይ ዘምጽእ ኣብ ዝብሉ ግን እቲ ሓሳባት፣ ትካላት፣ ተግባራት ይረኣየካ። ኣብ ቻይና እንተለኻ ንኣብነት ተሰልጢኖምኻ፣ መንግስቲ እንተሰልጢንካ ነቲ ናይ ቻይና ሕብረተሰብ ዳርጋ ከም ዝውዕለት ትሓስቦ ንነዊሕ ተገልግሉ። እተን ትካላት ካብ ዓድና ሰልጥንኻ። ኣብ ኣሜሪካ እንተሊኻ ግን ውልቃውነት ዘለዎ ሕብረተሰብ ስለ ዝኾነ እንተ ትካል ኣሰልጢንካ ኣበየናይ ትካል እዩ ዘዋጽኣኒ ኢልካ ጠንጢንካ ኢኻ ትኸይድ። እዚ ሕጂ እንታይ ዘርእየካ? እንታይ ሓሳባት እዩ ንተግባራት ውልቀ ሰብ ዝድርኽ? እንታይ ሓሳባት እዩ? ኣሜሪካ ሒና ንኣብነት ባዕሎም ዘይኮኑ ዘሰልጥኑሲ እቲ ሰብ ባዕሉ ስልጥን። ምኽንያቱ ኣሰልጢንካ ክትጥንጥነካ ስለ ዘይደሊ። ስለዚ በዚሳት ክሪኣ ከለኹ እቲ ሓሳባት ተግባራት ዝብል፣ ትካላት ተግባራት ዝብል ልዕሊ ዓቐን መሲጥኒ። ካልእ ግን ብልጫታትን ዝመሰጠኒ መዳያትን ካልእ ከኣ ድህቦ ዘድልየኒ ነጥብታት እየ ክገልጽ ማለት እዩ። ኣብዛ መጽሓፍ ከም ዓቢ ብልጫ ዝረኣኽዎ፣ እዚ መጽሓፍ እዚ ዓቢ መወከሲ እዩ። ካልኣይ ብልጫ፣ ጸሓፊ ዝተጠቕመሉ ሰፊሕ መወከሲታት፣ ስእላዊ መግለጺታት ወይ መረድኢታት፣ ስታስቲካዊ ሓበሬታ፣ ኣሃዛት፣ ውጽኢት ዝተፈላለየ መጽናዕታት ኣዝዩ ዝድነቕ እዩ። ስለ ዝመሰጠኒ ገለ ኣብነታት ካብኡ ምስቲ ዘልዓሎ ርእስቲ ከኣ ስለ ዝዛመድ፣ ካብ ተምሪ ጓና ምጥሖ ዓድና፣ እዚ ናይ ትግረ ምስላ እዩ። ዕረ ዓደይሲ ካብ መዓር ጓና ይምቅር፣ እዚ ኸኣ ናይ ብሊን ምስላ እዩ። ንመሰላ ዝተቖርጸት ኢድሲ ዳርጋ ዘላ፣ ናይ ትግረ ምስላ። ኣርሓ ኣብ ዘይዓዱ ድምጹ ከም ላም፣ እዚ ኸኣ ናይ ሳሆ ምስላ እዩ። ገበነኛ ንእለቱን ክንዲ በደሉን እንተዘይተቐጽዐስ ልቢ ንጹሃን ገበን ይናፍቕ። ካብ ብፍትሒ ዝጠፍአት ላመይ ብዓመጽ ዝጠፍአት ምራነይ ተጉህየኒ። ንጻላእ፣ ንጽላእ፣ ንጻላእ፣ ፍትሒ ግን ኣይንኽላእ። ሕጊ ይነብር ተተኺሉ፣ ስርዓት ይነብር ተዛዊሩ። እዚታት ካብቲ ዝምስጠካ ክሰጋገር ከኣ ደልዮ ኣብ ካልእ መጽሓፍትና እዩ፣ ካብቲ ዝመሰጠኒ። ንኣብነት ካልእ ተወሳኺ፣ ሕጊ እንዳባ ንሃይማኖት ዝትንኪ ጸርፊ ይኽልክል። እዚ ስርዓት ለጎ ጨዋ ዘስፈሮ እዩ። ብዝርዝር እንታይ ትቕጻዕ ንሃይማኖት ዝትንክፍ ጸርፊ እንተልዒልካ ኣለዎ። ኣድጊ ጽዕነት ኣውዲቑ ዋንኡ ኣጻዕነኒ ኢልዎ ዝኣበየ ኣብ ስርዓት ኣድከመ ለጋእ ማለት እዩ። እዚ ኸኣ ብስርዓት እንታይ ይቕጻዕ ኣብኡ ዝርዝራዊ መቕጻዕቲ ከይተረፈ ኣሎ ማለት እዩ። ክሳብ ክንደይ እቲ ሕብረተሰብ ንሓድሕዱ ንምትሕግጋዝ ዘኽእል ሕግታት ነይርዎ፣ ካብ ዘገርም እዩ ማለት እዩ። ምሕደራ ማይ ንዝምልከት ዝርዝራዊ ትሕዝቶ ኣብ ናይ ለጎ ጨዋ እዩ ዝብል። ሰብ ዝሰትዮ፣ ጥሪት ዝሰትዮ፣ ትሕጸበሉ ወይ ክዳንካ ትሓጽበሉ፣ ቆርበት ትሓጽበሉ ገለ እናበልካ ኣብ ጭንቂ ከመይ ጌርካ ማይ ተመሓድር ከይተርፈ ኣዝዩ ዝርዝራዊ። ዋላ ኣብ ጭንቂ ብሪጋ ትገብር ተሊኻስ ጋሻ እንተኾይኑ ካብ ርሑቕ ዓዲ መጺኡ ኢልካ ስለ ትሓስብ ከተቐድሞ ከም ዘለካ ከይተረፈ ኣብቲ ሕግታት ትሰፍር ሰብ። ራብዓይ ብልጫ፣ ጸሓፊ ንስነ ፍልጠትን ተመክሮን ካልኦት ሕብረተሰባት ምስ ኩነታት ኤርትራ ዘዛምዶ ምዃኑ ጽቡቕ ተበግሶ እዩ። ኣዝዩ ኣብነታዊ ተበግሶ ኮይኑ ይስምዓኒ። ሻድሻይ፣ ምስ ዓበይትን ጸለውትን ሓሰብቲ ዘላሊ መጽሓፍ እዩ። ንኣብነት በዓል ቶማስ ሆበስ፣ ጆን ሎክ ኣብዚ ቀሪቡ ዘሎ ብጣዕሚ ግዜ ዘየምቱ ሓሳባት ኣለዉ። እቲ ገሊኡ ምዕራይ የድልዮ ይኸውን፣ ግን ነዚኦም ከኣ የላልየካ። ቀለልቲ ሓሰብቲ ይኾኑ። ንኣብነት ናይ ዓዲ እንግሊዝ ውግእ ሓድሕድን ኣሰቃቂ መቕዘፍትን ንምፍታሕ ወይ ንምብዳህ እዚ ቶማስ ሆበስ ዘቕረቦ ቀጻሊ ራዕዲ፣ ፍርሒ፣ ጎነጻዊ ቅትለት፣ ጽምዋ፣ ድኽነት፣ ሕማቕ ናብራ፣ ጭካነ ዝመልኦ ህይወት ብዙሕ የተሓሳስቦ ምንባሩ፣ መደምደምታ ናይ ሆበስ ከኣ ኣብ ቀይዲ ዘይብሉ ሓባራዊ ህይወት ዕግርግርን ምቅትታልን ንቡር እዩ። ኣብ ከምዚ ኩነታት ሰባት ጸላእቲ ሓድሕዶም ይኾኑ። ሰላም ምእንቲ ክህሉ ዓገብ ዝብልን ዝቐጽዕን ዓርሞሽሽ ወይ ደርማስ ወይ ሓያል መንግስቲ የድሊ። ተራ ሓያል ማእከላይ መንግስቲ ኣብ ምርግጋእ ሕብረተሰብ ክሳብ ክንደይ ምዃኑ ጽቡቕ ገልጾ ኣዳቒቑ። ሻውዓይ ብልጭኡ ዝረኣኽዎ ለውጥን ቀጻልነትን ከመይ ተመሓድሮ፣ እዚ ቸንጅ ኤንድ ኮንቲኒቲ ንብሎ ማለት እዩ። ሕብረተሰብሲ ንቐጻሊ ክዕቅቦ ዘለዎ ኣሎ፣ ክልውጦ ዘለዎ ኣሎ። ስለዚ ነዚ ከመይ ተመሓድሮ ኣገዳሲ ሓሳባት ኣቕሪቡ ኣሎ። ብፍላይ ከኣ ምትእትታው ምዕራባውያን ዝመጽእ ለውጢ ምልካዊ ስርዓት ንምእላይ ኢልካ ይገበር፣ ብኻልእ ድርኺት ናይ ረብሓ ይገበር፣ ናብ ዘይትወጾ ሰብ ንዘእቱ ምዃኑ ዘመልክት መጽሓፍ እዩ እዚ ናይ ሲራክ መጽሓፍ። ምስዚ ምዝማድ ሳዕቤን ግዜን ቦታን ዘይምሕላው ብዝምልከት ዘመራምር ሓሳባት እናኮማሳዕካ እናገናዘብካ እንተንቢብካዮ ኣለዎ። ብክኢላታት ትካላት ምዕራብ ንሓደ ፍሉይ ከባብን መድረኽን ዝማዕበለ ሓሳባት ከም ዘለዎ ምቕዳሕ ዘኸትሎ ሳዕቤን ይገልጾ። ከም ሻሙናይ ብልጫ ዝረኣኹ ዘመራምር ሓሳባት፣ ንኣብነት ረብሓ ውልቀ ሰብን ረብሓ ሓባርን ከመይ ትገልጾ? መን ከ ይገልጾ? መን እዚ ይብሎ? እንታይ እዩ ረብሓ ሓባራዊ፣ ውልቃዊ ረብሓ? እንታይ እዩ ሓባራዊ ረብሓ? ክልቲኦም ከ ብኸመይ ይውደኑ? ብኸመይ ይፈላለዩ? ብኸመይ ይራኸቡ? ብሳት ኣዝዩ ዘመራምር ነጥብታት ስለ ዘለዎ ብዙሕ ዘመራምረካ እዩ። ታሽዓይ ደስ ዝበለኒ ከዓ ብዙሕነት መንነት ዘጉልሕ መጽሓፍ እዩ። ንመንነት ዝምልከት ግንዛበ የዕምቑ። ካብታ ነብሱ ጅምር ገዛ ባንዲኖ፣ ኣዝማሪኖ፣ ኤርትራዊ፣ ኤርትራዊ ኖርወጃዊ፣ ኣፍሪቃዊ ሰብ፣ ካልእ ዲሞግራፊያዊ ምድባት ከዓ ክትእትወሉ ትኽእል ኢኻ። ዝተማሃረ ሰብ ብዙሕ ነገር ማለት እዩ። ምስ ኣብ ስጳኛ ዝተማሃረን ኣብዚ ዝተማሃረን ሕጊ ተተማሂሩ ክልቲኦም ሓደ ሓስብ እዮም። ስለዚ እቲ መንነት ብዙሓዊ ምዃኑ ንዲሞክራሲ ዝምልከት ግንዛበ ዘስፍሕ መጽሓፍ እዩ። ዲሞክራሲ ምርጫ ጥራይ ከም ዘይኮነ፣ ዲሞክራሲ መፍትሒ ኩሉ ጸገማት፣ ንኣብነት ጸገም መነባብሮ፣ ጉቦ፣ ካልእ ካልእ ምሕደራዊ ሽግራት ከም ዘይኮነ፣ ብትሕዝቶ ኣገባብ ውጽኢት ክምዘን ከም ዝግባእ፣ ከምዚ ትሕዝቶኣውን ኣገባባውን ዲሞክራሲ ዝብሎ፣ ኣገባባዊ እቲ ምርጫ ከመይ ተካይዶ፣ እቲ ገለ፣ እቲ ምዕራብ ዝብሎ እዩ። እቲ ትሕዝቶ ግን ንሕብረተሰብካ ራህዋ ተምጽእ ዶ ዝብሎ፣ እዚ ናይ በዓል ኤሽያ ገለ ኩሉ እውን ዘብሎ፣ እዚ ጽቡቕ ገልጾ። ካልእ ከም ጥቕቕ ዝበለ ብልጫ ትብሎ ኸዓ ቀሊል ተነባቢ መጽሓፍ እዩ። ኣብቲ ብልጩ ቀሊል እዩ፣ እቲ ቋንቋኡ ተነባቢ፣ ግድፈታት ቃላት ብዙሕ ኣይኮነን፣ ኣሎ ክእረ ዘለዎ ግን ብዙሕ ኣይኮነን። ስርዓተ ነጥቡ ጽቡቕ እዩ። ኣብ መደምደምታ ናብተን ብልጫታት ማለት እዩ፣ ተግባራት ምዕራባውያን ጽቡቕ ገይሩ የቃልዕ። ምናልባት ኣብዚኣ እዞም ምዕራባውያን ኣሸገርቲ እዮም ክትገልጾም። ክንምርቖም ድዩ ዘለና ክንረግሞም? ብቐዳማይ ማኪያቶ እናሰተና ሓደ ፈላጢ ከምዚ መሰል ዓልና ነገረኒ፣ ወለድና ዝብልዎ፣ "ከይንረግመኩም መልምዒ መሐወዪ ሰሪሕኩም፣ ከይንምርቐኩም ከዓ መጥፍኢ ሰሪሕኩም።" እዚ ንምዕራባውያን ብኸመይ ትሪኦም? ኣሸገርቲ እዮም። ብዙሕ ሽግር ይፈጥሩልካ፣ ግን ኩሉ ከዓ ካብ ክዳንና ንበልዖ መድሃኒት ንጥውቃ ሞባይል ከዓ እዛ ንጥቀመላ ዘሎ ኩሉ ከዓ ናቶም እዩ። ስለዚ ከመይ ትሕዞም? ኣሸገርቲ እዮም። ዕብለላን ዓመፅን ንምግታእ ኮነ ድሌትካ ወይ ረብሓኻ ንምርግጋፅ ሓያል ምዃን ኣማራፂ የብሉን። ኣብ ዝቕፅል ቅፂ ወይ ብኻልኦት ተበግሶ ዝወስዱ ፀሓፍቲ እዚ ሚዛን ክወሃቦ ኣነ ምደለኹ። ምኽንያቱ ንሕና ከመይ ንሕይል፣ እሶም ከመይ ክፉኣት እዮም ሲ ውዱእ እዩ። ካልእ ምናልባት በዓል ወዲ ገደ ዘንቀፉ ዝኾኑ እንድዒ ብቋንቋ ትግርኛ ክኸውን ዝግብኦ ብእንግሊዝኛ ዝቐርብ ገለገለ ኣሎ። ስለዘይንድርጆ ዘለና ኸውን ተመርታዕቲ ኩልኹም ተሓባቢርኩም ዜና ዲኹም በዓል ወዲ ገደ ገለ ትገብሩሉ እምበር ኣሎ ትግርኛ ክኸውን ትጽበዮ። ንኣብነት ኣክቲቪስት ኢልካ ኣክቲቪስትስ ትብሎ፣ ኣክቲቪስታት ትብሎ፣ ኣንትሮፖሎጂስት ትብል፣ እዚታት ቋንቋና ክድለየሉ። ካልእ እውን ኣብቲ ሓንሳብ ማሕበረሰብ ንብል፣ ሓንሳብ ሕብረተሰብ፣ ህዝባዊ ምሕደራ፣ ማሕበራዊ ምሕደራ ንብሎ እዚታት እውን ገለ ክንገብረሉ ዘለና። ኣብ ቅርጺ ከዓ ብማሕበረሰብ ደረጃ፣ ብዓለም ደረጃ ገለ ዝበሃል ኣለዋ ናይ ቅርጺ ጸገም፣ እዚአን እውን ክደሃበለን። ኣብ መንጎ መንጎ ኣትዩ ዘሎ ናይ እንግሊዝኛ ሕጥበ ጽሑፍ ተዓንተ ወይ ዝበልክዎ እዩ ክእለ። ኣጠቓቕማ ጎራዳት ፊደላት ከዓ ክስትውዓለሎም፣ ኣብቲ ገሊኡ ሸለል ይበሃሉ ብብዝሒ እሞ እዚ ነይሩ እቲ ናተይ ምስትምቓር። የቐንየለይ። ኣቶ ሲራክ ናብዚ መድረኽ ክጽውዐ፣ ግን መን እዩ ሲራክ? ከዓ ቁሩብ ሌላ ድሕረ ባይታ ናቱ ከቕርብ። ኣቶ ሲራክ ክፍለ ኣብ ኣስመራ እዩ ተወሊዱ ዓብዩ። ኣብ 1975 ባዕልና ከይተወለድና ከለና ኣብ ዋህዮ ህዝባዊ ሓይልታት ተወዲቡ። ኣብ 1976 ኣብ ዓመታ ማለት እዩ ናብ ሃገረ ኖርወይ ተሰዲዱ። ኣይጸንሐን፣ ድሕሪ ሓደ ዓመት ኣብ ቤት ትምህርቲ ካድር ንኽሳተፍ ናብ ሜዳ ኤርትራ ኣትዩ። እንተኾነ ብሰንኪ ጥዕናዊ ጸገማት ሙሉእ እቲ ትምህርቲ ከይተወደአ ኣብ መንጎ ኣቋሪጹ ናብ ኖርወይ ተመሊሱ። ኣብ ኖርወይ ትምህርቱ ብምቕጻል ካብ 1982 ክሳብ 1987 ብዓውዲ ፔትሮሊየም ኢንጂነሪንግ ብማስተርስ ድሕሪ ምምራቕ ኣብ ኢንዱስትሪ ነዳዲ ክሰርሕ ጀሚሩ። ትምህርትን ስራሕን እንዳማልአ ድማ ካብ 93 ኣብታ ሃገር ጸኒሑ ማለት እዩ። ድሕሪ ናጽነት ኤርትራ ኣብ 1993 ናብ ኤርትራ ተመሊሱ ክሳብ 2007 ኣካያዲ ኩባንያ ነዳዲ ፕሪማ ኤሪትራ ከምኡ እውን ካብ 1997 ክሳብ 2007 ኣቦ ወንበር ቤት ምኽሪ ንግዲ ኤርትራ ኮይኑ ሰሪሑ ኣብ ኣስመራ። ኣብቲ ኣብ 1995 ዝተኻየደ ሃገራዊ ዋዕላ ቢዝነስን ምርኢትን ሃዋቢም ከኣ ምኽትል ኣቦ ወንበር ኮይኑ ኣብቲ ዋዕላ ኣካይዱን ሰሪሑን። ካብ 2007 ክሳብ 2018 ኣብ ኣቡዛቢ ኣብ ሓንቲ ኩባንያ ነዳዲ ኣማኻሪ ኮይኑ ድሕሪ ምጽናሕ፣ ክሳብ 2019 ኣብኡ ሰሪሑ፣ ድሕሪኡ ናብ ኖርወይ ተመሊሱ ኣብ ኢንዱስትሪ ነዳዲ ከም ኣማኻሪ ኮይኑ ሰሪሑ። ምስ ለበዳ ኮሮና ዝሰዓበ ዕጽዋ ድማ ናብ ምጽሓፍ ሰጊሩ። ምስ ተዓጸኻ መውጽኢ እንዲኻ ትደሊ፣ ስለዚ ኮሮና እንቋዕ ደሓን መጻእካ ክንብላ። በዚኣ ጥራይ እቲ ዝገበረቶ ኦሬዲ ረሲዕናያስ፣ ኮሮና ከም ዝነበረ ዳርጋ ረሲዕና፣ ሕጂ ፈኖ ምስ ኮና ማለት እዩ። በዚ ጀሚሩ እቲ ምጽሓፍ ናይዚ መጽሓፍቲ እዚ ቅጽታት ማለት እዩ። ግን ሲራክ ኣቐዲሙ ኣብዚ ኣብ ኤርትራ ከሎ እውን ኣብ ጋዜጣ ሓዳስ ኤርትራ ብዙሓት ኣብቲ ግዜ እቲ ዘንብቡ ዝነበሩ ዝዝክርዎ ዕትብ ዝበለ ጽሑፋት፣ ነቐፌታዊ ጽሑፋት እውን ኣብ ሓዳስ ኤርትራ ብስሩዕ የበርክት ነይሩ እዩ። ኣቶ ሲራክ ክፍለ ንምዕባለ ነዳዲ ዝገልጽ ጌቲንግ ቱ ኖርወይ ዘርእስቱ መጽሓፍ ኣብ 2020 ኣሕቲሙ እዩ። ውህሉል ተመክሮኡ ተጠቒሙ ድማ ኮሮና ተተርኢሱ ነዚ መጽሓፍ እዚ ጀሚሩ ካልኣይ ቅጺ ሎሚ በጺሑ ኣሎ። ዕዙዝ ኣበርክቶኻ ብስም ኣንበብትን ብስም ኣነ ኸኣ ከም ኣባል ኣሕተምቲ ሕድሪ ምስ መጽሓፍ እንነጥፍ ማለት እዩ እናኣመስገንኩ፣ ብዛዕባ እዚ መጽሓፍን ብዛዕባ ሓፈሻዊ ናይ ጽሑፍ ስርሓትካን ገለ ክትብለና ናብ መድረኽ ዕድመካ ኣቶ ሲራክ ክፍለ። ፈለማ ብጣዕሚ የመስግን። ዓርቢ ናይ ኣጋምሸት ኣብዚ ብምምጻእኩም ገጽ ብዙሕ ዝፈልጥዎ ሰባት ይርኢ ኣለኹ። የቐንየለይ፣ ክብረት ይሃበለይ። ንኣሚራ፣ ሳምሶም፣ ዮናስ ዘቕረብዎ ገምጋም፣ ነቲ ክብሎ ዝደሊ ኣቐዲሞም ስለ ዝበልዎ ከይበልኩ ክምለስ እዩ ዝግባኣኒ፣ ግን ካብ መጻኹ ቁሩብትለይ ገለ ክብል ክፍትን እየ። ኤፍሬም ወዲ ገጀ ዝገበርካልና ምቅርራባትን የመስግን። እዚ መጽሓፍ፣ እታ ቀዳመይቲ መጽሓፍ እንድሕሪ ገዚእኩማ ነይርኩም፣ ብዙሓት ሰባት እንታይ ይብሉ፣ ብዙሕ ጌጋታት ነይሩ፣ ብዙሕ ናይ ትግርኛ ጌጋታት ነይሩ። ደሓር ኣብዛ ካልኣይቲ መጽሓፍ፣ ሰሎሞን በርሀ ጥራይ ዘይኮነ፣ ኤፍሬም ወዲ ገዶን ስለ ዝሓለፋ፣ ዝሓሸት ኮይና። ክጽሕፍ ከለኹ እንተ ትርእዩኒ ምሰንበድኩም። ምኽንያቱ ዳርጋ ካብዚ ሃገር ካብ ዝወጽእ ፍርቂ ዘመን ተቓሪቡ ኣሎ። ክጽሕፍ ከለኹ ነቲ ፍሰት ናይ ሓሳብ ንኽብል፣ ትግርኛ፣ ኖርווጅያን፣ እንግሊሽ ሓዋዊሰ ይጽሕፍ። ደሓር ተመሊሰ ነቲ ትግርኛ እንዳጻፈፍኩ ዝኸይድ። ምናልባሽ ካብ መጻኹ እዚ መጽሓፍ ንምንታይ ጽሒፍካዮ ዝብል ክገልጽ ክፈትን። እዚ መጽሓፍ ክጽሕፍ ዝወሰንኩ ዳርጋ ኣብ 2018 ካብ ኣቡዳቢ ንኖርወይ ምስ ተመለስኩ እዩ። ቅድሚኡ ዝነበረ ግዜያት ኣብ ኤርትራ ነይረ። ካብ ኤርትራ ኣብ ኣቡዳቢ እቲ ሕብረተሰብ ናትና ተመጣጣኒ እዩ ነይሩ። ብዛዕባ ኣብ ኤርትራ ዘሎ ኩነታት ሓደ ሓደ ነቐፌታታት ትሰምዕ፣ ግን ብድምር እቲ ሃገርን ሃገራውነትን ኣብ ቦትኡ እዩ ነይሩ። ኣብ ኖርወይ ምስ ከድኩ፣ ብፍላይ ኣብዚ ናይ ዩቱባት ዝወጽእ ዝነበረ ጽሑፋት፣ ዘረባታት ክሰምዕ ምስ ጀመርኩ፣ ገለ ሽግር ኣሎ ኢለ። ምኽንያቱ ሓደ ካብቲ ቀንዲ ሽግር ታሪኽ እዚ ህዝቢ፣ ታሪኽ እዚ ሃገር ዘይፈልጡ ሰባት፣ ተጋደልቲ ከመራስሑ፣ ስንኩላትና ክጸርፉ፣ ስዉኣት ከይተረፈ ክጸርፉ ክትሰምዕ ከለኻ፣ ሓላፍነት ዝስምዓካ እዩ። እቲ ታሪኽ ክግለጽ ክኽእል ኣለዎ። ስለዚ መጀመርያ ክጽሕፍ ጀመርኩ፣ እቲ ታሪኽ ናትና፣ እቲ ሕብረተሰብ ካበይ ናበይ ዝብል ዘሎ። ኢንፋክት ኣብ መጀመርያ ኤርትራ ካበይ ናበይ ብኸመይ ክጽሕፍ ጀሚረ። እታ ቀዳመይቲ መጽሓፍ እቲ ካበይ ክትገልጽ እያ ፈቲና። ኣብኣ እንታይ ክገብር ፈቲነ፣ እዚ ሓደ እዚ ናይ እዞም ጎረቤትና ናይ 3000 ዓመት ዝብልዎ ጽውጽዋይ ከነፍርሶ ክንክእል ኣለና ብዝብል እቲ እሳቶም ከም ምንጪ ዝጥቀምሉ ናይ መጽሓፍ ቅዱስ ጥቕስታት ከይተረፈ እናጠቐስኩ፣ እቲ ናይ 3000 ዝበሃል ጽውጽዋይ ሓሶት ምዃኑ ከረድእ ዝፈትን። ዳሕራይ ብድሕሪኡ እቲ ናይ ብሓቂ ታሪኽ ከኣ ክትገልጾ ክትክእል ኣለካ። ሃገራት ከመይ እየን ተመስሪተን ዝብል ክትገልጽ ክትክእል ኣለካ። ነዚ ንምግባር ከኣ በዓል ኤውሮጳ እተን መጀመርያ ሃገራት ዝቖማ፣ ኣሜሪካ፣ ኣብ ኤስያ፣ ኣብ ኣፍሪቃ ሃገራት ከመይ ኢለን ከም ዝቖማ ክገልጽ ፈቲነ። ኤርትራ ኣብ 1890 ብወግዒ ከም ሃገር ቆይማ። ኢትዮጵያ ብድሕሪኡ ምናልባሽ 6፣ 7፣ 8 ዓመታት ብኣቢሲንያ ዓይነት መልክዕ እያ ቆይማ። ስለዚ ቅድሚኡ ዝነበረ ኩነታት ሃገር ዝበሃል ኣይነበረን። ኣብ ኤርትራ ስልጣነታት ነይሩ በበይኑ፣ ኣብ ኢትዮጵያ ስልጣኔታት ነይሩ፣ ኣብ ካልእ ሃገራት እውን ስልጣኔታት ነይሩ። እዚ ዘመናዊ ሃገር ዝበሃል ግን ቅድሚኡ ዝበሃል ኣይነበረን። ስለዚ ብዛዕባ ሃገራት ክንዛረብ እንተኾይንና ካብቲ ኤውሮጳውያን ዝጀመሩሉ እንተዘይኮይኑ ብድሕሪኡ ኬድካ ትርጉም ከም ዘይብሉ ንምግላጽ ኣስፊሐ ገሊጸ። ካልእ ኣብኡ ኣብቲ ቀዳማይ መጽሓፍ ክገልጾ ዝፍትን፣ እዚ ኣብ 1998 2000 ውግእ እናተኻየደ ወያነ ዘካየድዎ ዝዓበየን ዝኸፍአን ውግእ ብድሕሪት እዩ ነይሩ። ሓያል መንእሰያት፣ ሕፃናት ከይተረፈ ከም ስግር ዶብ ከም ዝኸዱ ገይሮም፣ ነቶም ስግር ዶብ ዝኸዱ ከዓ ናይ መንነት ሕፅቦ ገይሮምሎም። ሓያለ መንእሰያት እቲ ክቡር ኤርትራዊ መንነት ዘንጊዖም፣ ውሑዳት ኣይኹኑ እምበር፣ ኣብ ዝሓለፈ እዋናት ኣነ ብዜግነት ኤርትራዊ ብትውልዲ ትግራዋይ ዝብሉ ሰባት ክቕልቀሉ ጀሚሮም። ንዕኡ ብድሆታት ነይሩ፣ ብዙሕ ቃልስታት ተኻይዱ። ካልእ ምናልባሽ እዚ ኣብዚ ዘይትሪእዎ ኣብ ደገ ዝካየድ ዝነበረ ኣዝዩ ብዙሕ ኣዕናዊ ነገራት ተኻይዱ እዩ። እቶም ነቲ ኣዕናዊ ነገራት ክብድሁ ዝፍትኑ ኤርትራውያን፣ ንኣብነት ኣብ ኖርወይ እንድሕር ወሲድና፣ ልዕሊ 150 ዝኾኑ ኤርትራውያን ኣባላት ወይ ከዓ ተሳተፍቲ ኣብቲ ናይ ሓፋሽ ውድባት ዝነበሩ ሓደ ብሓደ ንክስጎጉ ብዙሕ ጻዕርታት ኣካይዶም። እዞም ከምዚ ጻዕርታት ዘካየዱ ገሊኦም ኤርትራውያን፣ ገሊኦም ከዓ ብሽም ኤርትራ ዕቑባ ዝሓተቱ እዮም። ምናልባሽ ኣብዚ ይፍለጥ ንኸውን፣ ዓው ኢልና ክንዛረበሉ ኣይንደልን ንኸውን። ልዕሊ 25 30 ዝኾኑ ዜግነት ናይ ኖርወይ ተዋህቦም ኤርትራዊ እየ፣ ኤርትራዊ መሰል ስለ ዝተዛረቡ ዜግነቶም ተሓዲጉ ኣለዉ። ሕጂ ሓደ ሓደ ግዜ ሰባት እዚ ነዞም ኣብ ደገ ዘለዉ ብፍላይ ኣብ ፌስቡክ ክጽሕፍ ከለኹ ኣትሪረ ስለ ዝጽሕፍ ኣብዚሕኩሞ ገለ ይብሉኒ እዮም። ኣየብዛሕናዮን፣ ውሒዱ ከማን። ኤርትራዊ እዚ ኩሉ ሽግር ኣሕሊፉ፣ እዚ ኩሉ ቃልሲ ኣካይዱ ብኤርትራውነቱ መሊሱ ክብደል ከነፍቅድ ኣይንኽእልን። ነዚ ህዝቢ እዚ ኣየፍቅድን እዩ፣ ንስኻትኩም ኣይተፍቅዱን። ስለዚ እዚታት ንምግላጽ እዩ እቲ ቀዳማይ መጽሓፍ። እዚ ካልኣይ መጽሓፍ ካበይ ናበይ ብኸመይ እንድያ፣ ብኸመይ ዝብል እዩ ብዝያዳ እዛ ካልኣይቲ መጽሓፍ። ሕጂ ንሕና ካብ ሰብዓታት ጀሚርካ እዚ ናይ ማሕበርነትን ርእሰማልነትን ዝበሃል ኣተሓሳስባታት፣ ዝተፈላለዩ ናይ ምዕራብ ኣተሓሳስባታት እናተጸለና ኢና ዓቢና ነርና። ሕጂ እሱታት ከም ዘለዎ ኢና ንወስዶ ነርና። እዚ ዴሞክራሲ በሎ፣ እዚ ናይ ሊበራል ዴሞክራሲ፣ እዚ ማርኬት ኢኮኖሚ፣ እዚ ኩሉ ዝበሃል ዝነበረ ከም ዘለዎ ኢና ንወስዶ ነርና። ንነዊሕ ዓመታት ከዓ ከምኡታት ከይድና። ድሓር ግን እንዳዓበኻ ክትከይድ ከለኻ ንድሕሪት ተመሊስካ ውሽጡ ክትፍትሾ ትደሊ። ሕጂ ሓደ ካብቲ ብዛ ካልኣይቲ መጽሓፍ ዝገብሮ፣ እቲ ብምዕራብ ዝቐርብ ዝነበረ ሓሳባት ምስቲ ኣብ ተግባር ዝገብሮ ዘይሳንን ዘይከይድን እዩ። ብፍላይ ኣብ ኣፍሪቃ መጺኻ ብዛዕባ ሰብኣዊ መሰላት ዝዛረቡ፣ ሰብኣዊ መሰል እንታይ እዩ? መሰረታዊ ሰብኣዊ መሰል ምናልባሽ ማይ ክኸውን ይኽእል፣ ምግቢ ክኸውን ይኽእል፣ መጽለሊ ክኸውን ይኽእል፣ ትምህርቲ ክኸውን ይኽእል፣ ሕክምና ክኸውን ይኽእል። ብዛዕባታት ኣይዛረቡን እዮም። ብዛዕባ ሰብኣዊ መሰል ክዛረቡ ክደልዩ ከለዉ ኣብቲ ናይ መጀመርያ እቲ ናይ ሰብኣዊ መሰል ጽሑፋት ዘውጽእሉ ቀንዲ ኣተኩርኡ ንራሽያ፣ ንሶቭየት ዩኒየን ኣብቲ ግዜ እቲ፣ ንናይ ምብራቕ ሃገራትን ንምጥቃዕ እዩ ነይሩ። ድሕሪ 1990 እሳተን ምስ ተዳኸማ ሓሓርዮም ኣብ ኣፍሪቃ ንመጥቃዕቲ እዮም ዝጥቀምሉ ነይሮም። ስለዚ እዚኢታት ሰብ ብግቡእ ንክፈልጦ ታሪኽ ናቱ ኣመጻጽኡ ንምንታይ እዩ ብዝርዝር ኣቕርቦ። ካልእ ኣብ ደገ ዘለና ብዙሕ ብዛዕባ ዴሞክራሲ፣ ብዛዕባ ቅዋም፣ ብዛዕባ ዝተፈላለዩ ኣርእስታት ንዛረብ ኢና። ስለዚ ክንዛረብ እንተኾይንና ዕሙቕ ዝበለ ፍልጦ ንክህልወና ኣብዚ መጽሓፍ እዚ ብዝተኻእለ መጠን ታሪኻዊ ኣመጻጽኡ፣ ቅዋም ክበሃል ከሎ ሓደ ዓይነት ቅዋም ድዩ ዘለዎ? ምኽንያቱ ብዙሕ ግዜ ብዛዕባ እቲ ሊበራል ዴሞክራሲያዊ ቅዋማት እዮም ዝዛረቡ። ኣትሊስት ብውሕድ ሓሙሽተ ዝተፈላለየ ቅዋማት ከም ዘሎ ከቕርቦ እየ ዝፍትን። ሰባት ክርእይዎ፣ ድሕሪ ናታቶም ውሳኔ ክገብሩ ንምባል እዩ። ስለዚ ብሓጺሩ እዘን ካልኣይቲ መጽሓፍ ከምኣ እያ። ሳልሰይቲ ዝያዳ ኣብቲ ናበይ ዝብል እዩ። ኣብ ዳላስ ኣኼባ ገይረ ነይረሲ፣ ካበይ ናበይ ብኸመይ ገለ ኢልና እንዳዛረብና፣ ኣንታ ግደፎ እንዶ እዚ ካበይ ናበይ ኢና ንኸይድ ዘለና ንገረና ገለ ኢሉኒ ሓደ ተዋዛይ። ዋል ናበይ ኣነ ኣይኮንኩን ዝገልጾ፣ ኣብ 1994 እዚ ቻርተር ኤርትራ ዝብል ወጺኡ ኣሎ። ሕጂ እሱ እዩ እቲ ናበይ። ሕጂ ናብኡ ኣትየ፣ እቲ ቻርተርን እቲ ኣብዚ ሃገር ዝሓለፈ ምዕባለታትን ክገልጽ ዝፈትን። ሳምሶም ኣጋጣሚ ኣቐዲሙ ዝዛረብ ነይሩ። ካብኣቶም እውን ብዙሕ ዳታታት ኣኪበ ኣለኹ። ኣዝዩ ኣገዳሲ ክኸውን እዩ እቲ ሳልሳይ መጽሓፍ። ስለዚ ብሕጽር ዝበለ እዚኤን እየ ክብል ዝደሊ። ክብረት ይሃበለይ፣ የቐንየለይ። ናይ ኣቦኹም ሲራክ ስእሊ እያ። ወተሃደር እዮም ነይሮም። ኣብዚኣ። ሕራይ፣ እቲ ጉዕዞ ካበይ ኣብ ዝሓለፈ ርኢናዮ ኣለና፣ ኣበይ ኣብዚ ሕጂ ሎም መዓልቲ ዘለናዮ ከዓ በፂሕና ኣለና፣ ናበይ ከዓ ከም ዝበሎ ከምዚ ካርቱን ናይ ኣማኑኤል ሳህለ ከዓ ካበይ ናበይ ዘይኮነስ ናበይ ገፅና ኢና ከዓ ፅቡቕ ትሕዝቶ ዘለዋ ዓባይ መፅሓፍ ከዓ ኣብ ዝቕፅል ቅፂ ክንራኸብ ኢና፣ ኣብ ሳልሳይ ማለት እዩ። እምበኣር መፅሓፍ ብኣዝዩ ከቢድ ፃዕሪ ይፀሓፍ። ጸሓፊኡ ይፈልጦ፣ መለሳ ትርፊ ገለኻ ኣይረኽበሉን እዩ። እቲ ትርፍን እቲ መለሳን እንታይ እዩ? ምስ ዝንበብ እዩ። እቲ ፍልጠት ናብቲ ሕብረተሰብ ምስ ዝሰግር እዩ። ናብቲ ዝዓለሞ ኣንባቢ ከዓ ምስ ዝኸይድ እዩ። ንሲራክ ከነዕልል ከለና፣ ቃለ መጠይቅ ገይረሉ ነይረ ሓደ እዋን ንጋዜጣ። ንመን ኢኻ ትጽሕፍ ምስ በልኮ፣ ንመንእሰያት እየ ዝጽሕፍ ኢሉኒ። ሓቂ እዩ፣ እቲ መንእሰይ ኢኻ እቲ ዝቕጽል። እቲኦም ዝዓብየናስ ሕጂ ዶ ንጽፍሪ ንገለ እዩ ክኸውን እምበር እንታይ ከይኮነና ሓቂ እዩ። እቲኦም መንእሰያት ግን ዝያዳ ይነቕሕሉ፣ ፈልጥሉ እሞ ነቲ ታሪኻዊ ንዕቐት ናቶም ከኣ ነቲ ህላወ ናህና ኣገዳሲ ስለ ዝኾነ፣ ንመንእሰያት ኢሉ ምጽሓፉ ሓደ ኣገዳሲ ኣስተያየት እዩ። ክንድዚ ዝኣክል መጽሓፍ ምስዚ ሎሚ ዘሎ ዋጋ ሕትመት ኣዝዩ ክቡር እዩ። ክሳብ ክንደይ ዋጋ ከፊሉ ከም ዘሎ ከኣ ይርድኣና እዩ። ግን ኣብ ከብሒ ገዛና፣ ኣብ ከብሒ መጽሓፍትና ክህሉ ዘለዎ መጽሓፍ እዩ ከኣ ዘበርክተልና ዘሎ እሞ፣ ከም ቀጻሊ እንብሎ፣ እዚ መጽሓፍ እዚ ብዝግባእ ክንበብን ናብቲ ዝግባእ ዕላማ ክውዕልን ንላቦ። እዚ ንኣሕተምቲ ሕድሪ ወኪለ እየ ዘለኹ። የቐንየለይ። ኣብ ጸጽቡቕ የራኽበና።